ሰላም ዝኸበርኩም ክቡራት ተዓዘብትና ሲነማ ሰመረን ተኸታተልትን፣ ሓፂር ቃለ መጠይቕ ምስ ናትናኤል መብራህቱ ክገብር እየ ሕጂ። ሕራይ ናቱ፣ ከመይ ውዒልካ? ደሓን ዶ ሰመረ? እግዚኣብሔር ይመስገን፣ ደሓን ዶ? ጽቡቕ፣ ጽቡቕ። ኣብዚ ናይ ሎማዓንቲ ዝነበረ ብሓፈሻ ማለት ዋላ እዚ ውድድር፣ ኣስፋሕ ኣቢልካ ንተዓዘብትናስ ንጹር ስእሊ ክህልዎም ምእንታንስ፣ ኣስፋሕ ኣቢልካ እባ ግለጸልና፣ ከመይ ነይሩ? ኦኬ፣ እዚ ናይ ሎማዓንቲ ማለት ድዩ? እዎ፣ እዚ ናይ ሎማዓንቲ ዋላ ብሓፈሻ ካብኡ ከለኻ። ኦኬ፣ መጀመርያ ከመስግነካ ሰመረ ማለት እዩ፣ ናብቲ ሰብ ተቕርቦ ዘለኻ ገለ። ቀጺለ ማለት፣ እዚ ናይ ሎማዓንቲ ዝነበረ ጸወታ፣ ዳርጋ እቶም ናይ ላቲን ተጋደምቲ፣ እቶም ናይ ኤኳዶር፣ ካብ መጀመርያ እዮም ንዓና መጥቃዕቲ ጀሚሮምና ማለት እዩ። ካብታ ቀዳመይቲ ዙርያ መጥቃዕቲ ጀሚሮምና፣ ሽዑ ኣብ ሳልሰይቲ ዙርያ እየ ኣነ ምስቲ ናይ ዓቐብ ደሎ ወዲ ሃዲመ። ናይ ዓቐብ ካልኣይ ነይሩ፣ ካብ ያዕቆብ ብ1 ነጥቢ እዮም ተፈሊጦም ነይሮም። ኣነ ኸኣ ካብ ያዕቆብ ብ5፣ ካብ ወዲ ኸኣ ብ4 ነጥቢ ተፈልየ ነይረ ማለት እዩ፣ እቲ ናይ ዓቐበት። ሽዑ ኣብ መወዳእታ ዝነበረ ናይ ዓቐበት ቦታታት ኣነ ንካልኣይ እየ ዝስዕሮ ነይረ። ምኽንያቱ እቲ ዝነበረ ወዲ፣ እቲ ናይ ኤኳዶር ማለት እዩ፣ ዋላ ኣብ ኩለን ስዒረዮስ፣ ንያዕቆብ ብ1 ነጥቢ ጥራይ እዩ ዝስዕሮ ነይሩ። መሊስካ እውን ኣነ እተን ዝነበራ ቦታታት ኩለን ስዒረ እየ ነቲ ወዲ ማለት እዩ። ኣጋጣሚ ግን እቲ ናይ ቀዳማይ ቦታ በቲ ቅድሜና ሃዚሙ ዝነበረ ናይ ሩዋንዳ ይሽፈን ስለ ዝነበረ፣ እቲ ነጥቢ ኣነ ክሽፍኖ ኣይከኣልኩን ማለት እዩ። እምበር ኣነ ወላ ስዒረ እውን እቲ ለውጢ ኣይመጸለይን ማለት እዩ። ወላ እምበር ክልተ ግዜ እንተ ዝስዕሮ ነይረ ናይ ቀዳማይ ማለት እዩ፣ መምጻእክወን ነይረ እታ ማልያ። ኤኒወይ ግን፣ ደሓር ዝመጸና ሓበሬታ ማለት እዩ ካብ ኣሰልጣኒና፣ ኣነ ነቲ ወዲ ከብርዮ ከም ዘይብለይን እታ ብጫ ማልያ ምስ ያዕቆብ ክትውዳእ ከም ዘለዋን ዝብል መምርሒ መጺኡ። በዚ ኸኣ ንሕና ማለት እዩ፣ ኣነ ነቲ ወዲ ኣይሓገዝክዎን፣ ብኸምኡ ኸኣ እታ ጉጅለ ተሓዊሳ። ኣብ መወዳእታ መጥቃዕትታት ካብ ኩለን ጋንታታት መጺና ማለት እዩ። ንኹለን ዝነበረ መጥቃዕትታት ኣፍሺልና ድማ ኣብ መዛዘሚ ሕንጻጽ በጺሕና ማለት እዩ። ሻድሻይን ሓምሻይን ኣምጺና ናይ መድረኽ። ብሓፈሻ እቲ ጸወታ ብፍላይ ናይ ሎማዓንቲ ብጣዕሚ እዩ ብርቱዕ ነይሩ። ኣነ ናይ ኩሎም ወኪለ ክዛረብ፣ ብጣዕሚ ንዓና ብርቱዕ እዩ። እቲ ዝነበረ ጸወታታት ኣዝዩ ሓጺር ኪሎ ሜተር ኮይኑ ኣዝዩ ተረርቲ ዓቐበታት ነይሩ። እሱ ጥራይ ዘይኮነ ከኣ እተን ጋንታታት ዳርጋ ኩለን ምሳና እዩ ነይሩ እቲ ምጥማተን ማለት እዩ። ምኽንያቱ ሰለስተ ስለ ዝሰዓርና ተጠመቲ ነርና ነቲ ቱር ዳርጋ ኩሉ ኢና ዓብሊልናዮ። ብኸምኡ እዩ ከኣ ግድን እዩ ንጽበዮ እዩ ማለት እዩ። እቲ ዘሎ ተቃውሞታት ካብ ካልኦት ጋንታታት ዝመጸና ንጽበዮ እዩ። ብኸመይ ከም ነፍሽሎ እዩ ነይርና። በቃ ኣፍሺልና ከኣ ብጣዕሚ ዝነበረ ጸወታታት ማለት እዩ። ዳርጋ ካብ መጀመርያ ማለት እዩ እታ ማልያ ኣብ ክልቴና እያ፣ ኣባይን ኣብ ያዕቆብን እያ ትኣቱ ትወጽእ ነይራ። ብጣዕሚ እዩ ከምዚ ምትሕልላይ ነይሩ፣ መስዋእቲ ነይሩ። በቃ በዚ ኣጋጣሚ ከኣ ንኹሎም ናይታ ጋንታ ኣባላት ማለት እዩ፣ ካብ ኦፊሻል ጀሚርካ ኣሰልጣኒ፣ ችክሊስታ፣ ተጻወትቲ ብምሉኦም ማለት እዩ፣ ብጣዕሚ እየ ከመስግኖም ዝደሊ። ብጣዕሚ ፍቕሪ ነይሩና ኣብ መንጎና። ኣነ ናይ ኩሎም ወኪለ ክዛረብ ማለት እዩ። ኣብኡ ምትሕልላይ ነይሩ፣ ኣብኡ ሰሓቕ ነይሩ። ብጣዕሚ ከመስግኖም እፈቱ ማለት እዩ። የቐንየለይ ሰመረ ንዓኻ። ካብቲ ናይ ዓሚ ዝነበረስ ንሕጅስ ንህዝብስ ክሒስናዮ ዶ ትብሉ? ብልክዕ እምበር፣ ብዓቢኡ እቲ ናይ ጋንታ ሽልማት ኣብ ክልተ እዩ ነይሩ እቲ ሽልማት። ኣብቲ ቱር ዱ ለስፖይርን፣ መሊስካ ከኣ ኣብቲ ኔሽንስ ካፕን እዩ ነይሩ። ክልተ ሽልማት እዩ ነይሩ ኣብቲ ናይ ዓቐበት፣ ኣብቲ ናይ ጋንታ ማለት እየ። ኣብ ክልቲኡ ንሕና ቀዳመይቲ ወጺና። እቲ ካፕ ኦፍ ኔሽንስ ዝበሃል ናይ ኣፍሪቃውያን ጋንታታት ጥራይ ነይሩ። እቲ ናይ ቱር ዱ ለስፖይር ናይ ቲም ጋንታ ከኣኒ፣ እሱ ከኣ ነተን ኩለን ንበዓል ጃፓን፣ ንበዓል ኤኳዶር ዘጠቓልል ነይሩ ማለት እዩ። ኣብ ክልቲኡ ንሕና ቀዳመይቲ ወጺና። ብጣዕሚ እዩ ማለትሲ፣ ወላ እታ ናይ ዓቐበት እያ ሓንቲ፣ እሳ ከማን ኣብቲ ናይ ካልኣይን ሳልሳይን ደረጃ ንሕና ኢና ዘለና ማለት እዩ። ኣብ ናይ GC ከኣ ኣነን ያዕቆብን ቀዳማይን ካልኣይን፣ ኣብ ናይ ቀጠልያ ማልያ ከኣ ቀዳማይ፣ ካልኣይ፣ ሳልሳይ ኮይና ወዲእና ኣለና ማለት እዩ። ብሓፈሻ ንህዝብና ማለት እዩ፣ ንደገፍትና ብጣዕሚ ኢና ነመስግን። ሳላ ሞራልኩም እዩ ኣብ በጺሕና ዘለና። ሞራልኩም ኣይፈለየና ጥራይ እዩ። ካልእ ክሓተካ ደልየ ዘለኹ ከኣኒ ኣብ መወዳእታ ከመይ ትብል፣ ተካእትስ ረኺባ ዶ ትብላ ንናይ ትሕቲ 23 ዓመት ዘለኹም ሕጅስ ነቶም ናይ ዓበይትስ ተካእቲ ኣለውና ዶ ንብል? እዋ፣ እንታይ በቃ እቲ ዘሎ እዩ፣ በቃ እቲ ናይ ምውርራስ ኣሎ ማለት እዩ። ገና ኣብ ጁኒየር ከለዉ ብሉጽ ብቕዓት ዘንጸባረቑ ተቐዳደምቲ ኣሎ ማለት እዩ። እሶም ንዓና፣ ማለት ነዞም ሕጂ ኣንደር 23 ዘለና ክትክኡና ጥራይ ዘይኮኑስ፣ ልዕልና እውን ከምፅኡ እዩ ኣነ ዝብል እምነት ኣለኒ ማለት እዩ። ርግፀኛ ከ እየ በዚ ዘለዎ እንድሕር ደኣ ቀፂሉ። ንሕና እውን ነቶም ዝነበሩ ሕጂ ካብ ብሽክለታ ዝወሩ ዘለዉ ተቐዳደምቲ ንሕና እውን ክንትክኦም ኢና ዝብል እምነት ኣለኒ። ብልክዕ ከዓ እንድሕር ፅዒርካ ዘይመፅእ ነገር የለን። ክንትክኦም ኢና። ሓራይ፣ ነዚ ሓፂር መብርሂ ብምሃብካ ብሽመይን ብሽም ተዓዘብትን ሲነማ ሰመረን ከመስግነካ እፈቱ። የቐንየለይ። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።